ኣብቲ ናይ መጀመርያ ምልላይ ንጾታዊ ስሕበት ትጋብዘካ፣ ብጣዕሚ ንፍትወት ትዕድመካ ጓል። ሓዳሽ ጓል ምስ ትላለ ክትገብሮም ዘለካ ሽዱሽተ ነገራት ክንጠቅስ ኢና። ኣወዳት ብዙሕ ግዜ ኣዋልድ ትላለዩ ኢኹም፣ ግን እቲ ናይ ብሓቂ ትደልይዎ ፍቕራዊ ርክብ ንምርካብ የጸግመኩም እዩ። ምኽንያቱ በቲ ትኽክለኛ መንገዲ ስለ ዘይትፋለጡ ኢኹም። ወይ ድማ የዕሩኽትኹም ዝገብርዎ ነገር ትገብሩ። ኣዋልድ ይፈትውኦ እየን ኢልኩም ትሓስብዎ ነገር ትገብሩ። እተን ተቕርብወን ትፋለጥወን ኣዋልድ ግን ብጣዕሚ ዝተፈላለያ እየን። ስለዚ ብሓፈሻ ንስኻ ከም መስተውዓሊ ወዲ ትደልዮ ነገር ከም ትፈልጥ፣ ግዜኻ ከተጥፍእ ከም ዘይትደሊ ከተርእያ ትኽእለሉ መንገዲ ኣሎ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓንቲ ጓል ምስ ትፋለጥ ወይ ድማ ኣፍቃሪት ክትሕዝ ምስ ትሓስብ፣ በቲ ናይ ገዛእ ርእስኻ ናይ ህይወት ደረጃ፣ በቲ ናትካ ኣተሓሳስባ ደረጃ፣ ምስቲ ናትካ ዓቕሚ ማዕረ ዝኾነት ጓል ክትፋለጥ ኣለካ። እዚ ንዓኻ ትፈቱን ተኽብርን ማች ጌርኩም ክትነብሩ ትኽእሉ። ንዓኻ ትኸውን ጓል ክትላለ ከም ትኽእል ይገብረካ። በተሓሳስባ ደረጃ ድዩ፣ ብገንዘብ ኣዋጻጽኣ ድዩ፣ ብሓንሳብ ትሕልፉሉ ቦታታት ምምራጽ ድዩ፣ እዚ ኩሉ ምስቲ ናትካ ኣተሓሳስባን ድሌትን ማች ድገብር ተዘይኮይኑ፣ ግዜኻ ከተባኽነልካ እያ፣ ገንዘብካ ከተባኽነልካ እያ፣ ዘይንስኻ ንኽትከውን ከተገድደካ እያ። ንስኻ ኣብ መዓልቲ እዚ ዝኣክል ገንዘብ ኣውጽኤ፣ እዚ ዝኣክል ጌረ ኢልካ ኣታዊኻ ኣማጣጢንካ ትነብር ሰብ ክትከውን ትኽእል ኢኻ። ሃንደበት ዝተላለየትካ ጓል ግን ብጣዕሚ ገንዘብ ዘይኣኽላ፣ ዝተጋነነ ክትጋብዛ ትደሊ፣ ብዙሕ ገንዘብ ከተውጽእ ትደፋፍኣካ ኮይና፣ ህይወትካ ናብ ቅልውላው ክትእትዎ እያ። ምስኣ ግዜ ክተሕልፍ ክትብል ዘይትደልዮ፣ ዘይዓቕምኻ ምግባር ክትጅምር ኢኻ። እዚ ድማ ግዜኻን ገንዘብካን ከተባኽን ኢኻ እምበር፣ ምሳኻ ሓቢራ ከም ትቕጽል ኣይገብራን እዩ። ምኽንያቱ ፕሮግራምካ ኩሉ እያ ተቃውሶ። ኣብ ከምዚ ዓይነት ህይወት ኣቲኻ፣ ንስኻ ካብ መደባትካ፣ ካብ ህይወትካ፣ ካብቲ ዝሓንጸጽካዮ መስመር ወጻኢ ከም ትኸውን እያ ትገብረካ። ፍቕሪ ብምስትውዓልን ብፍልጠትን እንተዘይተደገፈ፣ ብብዙሕ ኩነታት ንጉደኣሉ ኣጋጣሚታት ክፈጥረልና ይኽእል እዩ። ኣብ ህይወት፣ ኣብ ኣረኣእያ፣ ኣብ እምነት፣ ኣብ ኣተሓሳስባ ንዓኻ ዘይትመስል፣ ምሳኻ ዘይትሰማማዕ ጓል እንተፍቂርካ ወይ እንተቐሪብካ፣ ገዛእ ርእስኻ ክሳብ ትጸልእ ክትበጽሕ ትኽእል ኢኻ። ምኽንያቱ ንሳ ትደልዮ ፈጺሙ ኣንጻር እዩ። ንስኻ ካብ ትሓስቦ፣ ካብ ትዛረቦ ዘረባ፣ ካብ ትኸዶ ቦታ፣ ካብቲ ተውጽኦ ወጻኢ ኩሉ ዝተፈለየ ነገር ከም ትገብር ክትነግረካ እያ። ንግዜኡ ብሰንኪ ፍቕሪ ወይ ድማ ካብኣ ከይትርሕቕ ፈሪሕካ ኢልካ ትገብሮ ከምዚ ዓይነት መንገዲ ክትከይድ ይገብረካ እዩ። ግን ሕጉስ ኣይክትከውንን ኢኻ። ሓጎስካ ክትስእን ኢኻ፣ ንዓኣ እውን ክትጎድኣ ኢኻ፣ ንስኻ እውን ክትጉዳእ ኢኻ። ካልኣይ፣ ሓንቲ ጓል ምስ ትፋለጥ ወይ ድማ ኣፍቃሪት ክትሕዝ ምስ ትሓስብ፣ ገዛእ ርእስኻ፣ መንነትካ፣ ሓቀኛ ባህርያትካ ግለጽ። ብዙሓት ኣወዳት ብርቱዕ ጎኖም ክረአ ጥራሕ ይደልዩ እምበር፣ ድኹም ጎኖም ኣየርእዩናን እዮም። ዝተሳዕሩ ስለ ዝመስሎም፣ እዚ ግን ልክዕ ኣይኮነን። ትኽክለኛ ንዓኻ ትኸውን፣ ንዓኻ ብሓቂ ትፈትወካ፣ ትሓልየልካ ጓል ትፋለጦ፣ ገዛእ ርእስኻ ምስ ትገልጽ ጥራይ እዩ። ህይወትካን ፍቕራዊ ርክብካን ትመርጾ ንስኻ ኢኻ። ንስኻ ድማ ክትመርጾ ዘለካ በቲ ሓቀኛ መንነትካ እዩ። ኩሎም ትፈጥሮም ናይ ሓሶት ባህርያት ወይ ድማ ዝፈጠርካዮም ኩነታት ድሕሪ ግዜ ይሃስዮም። ንሳ ድማ እቲ ናይ ብሓቂ መንነትካ ምስ ፈለጠት ክትርሕቀካ እያ። ንስኻ ግን ካብ ድኻም መታን ክትድሕን፣ ናይ ብሓቂ ነቲ ናትካ መንነት ተቐቢላ ትመጽእ ጓል ምቕራብ መታን ክትክእል፣ ገዛእ ርእስኻ ግለጽ፣ ድኻምካ ግለጽ፣ ሓያል ጎንኻ እውን ግለጽ፣ ኣይትሕባእ። በቃ ወላ ዘፍርሕ ነገር እንተሎ ተዛረብ። እዚ ነገር ኣይፈትዎን እየ፣ ይፈርሖ እየ በል። እዚ ውሽጥኻ ምርኣይ፣ ናይ ብሓቂ ኩሉ ነገራትካ ምርኣይ ነወዳት ስዕረት ኮይኑ ይስምዖም። ምኽንያቱ እቲ ናይ ብሓቂ መንነትካ ተዘይፈለጠት ከመይ ክትፈትወካ ከም ተፍቅረካ ርግጸኛ ክትከውን ትኽእል? ሳልሳይ፣ ሓንቲ ጓል ምስ ትፋለጥ ወይ ኣፍቃሪት ምሓዝ ምስ ትሓስብ፣ ኣገዳሲ ነገር ከተስተውዕለሉ ዘለካ ነገር፣ ኣብቲ ናይ መጀመርያ ምልላይ ንጾታዊ ስሕበት ትጋብዘካ፣ ኣካላታ ተርእየካ፣ ብጣዕሚ ንፍትወት ትዕድመካ ጓል ብፍጹም ከይትቐርባ። ምስኣ ጥዕና ዘለዎ ርክብ ኣይክህልወካን እዩ። ኣብታ ዝረኸበትካ ግዜ ኣካላታ ክረኣየላ ትደሊ፣ ንኽትስሕበካ፣ ንኽትፍቶ ጻዕሪ ትገብር ዘላ ጓል እያ። ወይ ድማ ርእሰ ምትእምማን ስለ ዘይብላ ኣወዳት ይደልይዋ ምዃኖም ብኣካላታ ብምርኣያ ትፈልጥ። ብዙሕ ግዜ ሕማቕ ተመክሮ ዘለወን ኣዋልድ ወይ ድማ ብሕማቓት ኣወዳት ዝተበደላ ደቂ ኣንስትዮ ርእሰ ምትእምማን ዘይብለን፣ ከም ዘለኽዎ ጽብቕቲ እየ፣ ተፈታዊት እየ ኢለን ዘይኣምና እየን። ብጾታዊ ፍትወት እየን ነወዳት ክስሕባ ዝደልያ። ምኽንያቱ ካልእ ነገር የብለንን እያ፣ ፍልጠት የብለይን፣ ዝፈትወኒ ወዲ የብለይን ኢላ ስለ ትሓስብ፣ ንሓደ ወዲ ዝስሕቦ ወይ ዝቐርቦ ብኣካላተይ ጥራይ እዩ ኢላ እያ ትኣምን። እቲ ዘለዋ ንሱ ጥራይ ስለ ዝኾነ፣ ስለዚ ከምዚኣ ዓይነት ጓል ነዊሕ ግዜ ምሳኻ ኣይክትከይድን እያ። በቃ ከም ዝፈተኻያን ከም ዝደለኻያን እንተረጋጊጻ፣ ናብ ካልእ ወዲ ንምድላይ ድማ መሊሳ ትኸይድ። ሓያል መንነት ዘይብላ ጓል ነወዳት ብጾታዊ ፍትወት ወይ ድማ ብኣካላታ ትዕድሞም እያ። ብዛዕባ ገዛእ ርእሳ ብዙሕ ሕቶ ዘለዋ ጓል ከምዚኣ ትገብር። ምሳኻ ቅድሚ ምርኻባ ምስ ብዙሓት ኣወዳት ከምኡ ጌራ ክትከውን ትኽእል እያ። ገና ምስ ገዛእ ርእሳ ዳተቓለሰት እያ ዘላ። ሕጉስቲ ንምዃን ዳጸዓረት እያ። እዚ ድማ ብጌጋ መንገዲ ዳገበረቶ እያ ዘላ። ብሰንኪ ንሳ ዘላቶ ናይ ህይወት ጸገም ንስኻ ቪክቲም ክትከውን የብልካን። በቃ ርእይ ምስ ኣበለትካ ንጾታዊ ፍትወት ትጋብዘካ እንተኾይና፣ ኣካላታ ንኸተርኢ ትፍትን እንተኾይና፣ እዚ ጥዕና ዘለዎ ፍቕራዊ ርክብ ኣይክትህበካን እያ። ራብዓይ፣ ሓንቲ ጓል ምስ ትፋለጥ ወይ ኣፍቃሪት ንምሓዝ ምስ ትሓስብ ክተስተውዕለሉ ዘለካ፣ ኩሉ ነገር ባዕለይ ክገብሮ እየ ትብል እንተኾይና፣ ንሳ ኩሉ ግዜ ክትከፍል ትደሊ፣ ኩሉ ግዜ ክትጋብዘካ ትደሊ፣ ኩሉ ግዜ ንሳ ቦታ ትመርጽ፣ ናትካ ሓላፍነት ብምሉኡ ተቐቢላ፣ እሳ ጥራይ ውሳነ ትገብር ተኾይና፣ ጥዕና ዘለዋ ጓል ኣይኮነትን። ከምዚ ዝገብራ ኣዋልድ መብዛሕትኡ ግዜ በቲ ዘለወን ገንዘብ ወይ ሃብቲ ነወዳት ንኽረኽባ ኣብ ትሕቲኤን ክእትወኦም ከም ዝኽእላ ዝሓስባ እየን። እዚ እውን ልክዕ ከምቲ ኣብቲ ዝሓለፈ ዘጋጠመን ሕማቕ ተመክሮ ኣብ ኣወዳት ዘለወን ኣረኣእያ ዝተበገሰ እዩ። ኣብ ሓደ ወዲ ክብረት ዘይብላ ወይ ድማ ብሓደ ወዲ ዝተበደለት ጓል ኩሉ ነገር ኣነ ክገብሮ እያ ትብለካ። ምኽንያቱ ኣብ ትሕቲ ቁጽጽራ ክትእትወካ ስለ ትደሊ፣ ንስኻ እንታይ ዓይነት ቦታ መሪጽካላ፣ ጋቢዝካያ፣ እንተ ደኣ ከፊልካላ፣ ልክዕ ከምዚ ንስኻ ዝተቖጻጸርካያ ኮይኑ እዩ ዝስምዓ። ምኽንያቱ ቅድሜኻ ዝኾነ ሕማቕ ተመክሮ ስለ ዝነበራ እዩ። ኩሉ ባዕላ ክትገብሮ ትደልየሉ ምኽንያት ኣብ ትሕቲ ቁጽጽር ሓደ ወዲ ክትኣቱ ስለ ዘይትደሊ። ስለዚ ስብእነትካ፣ ክብረትካ፣ ውሳነኻ ኩሉ ክተስእነካ እያ። ምስኣ ኮይንካ ኮንፊደንስ ክስምዓካ ኣይክእልን እዩ። ከምዚኣ ዓይነት ኣዋልድ ኣብ ሓደ ግዜ ብሓንሳብ ክልተ ወይ ሰለስተ ኣፍቃሪ ይሕዛ። ምኽንያቱ ውሽጠን ኣይዓግብን እዩ። ነቲ ሓደ ብገንዘብ ትሕዞ፣ ነቲ ሓደ ድማ ሓራይ እሺ ጥራይ ስለ ዝብል ይኸውን። እቲ ካልእ ድማ ካልእ ነገር ትደልዮ ስለ ዘለዋ እዩ። ኣእምሮአን ዝተጎድኣ ደቂ ኣንስትዮ ኩሉ ግዜ ብናተን ሓይሊ ነቲ ዝተጎድኦ ቁስሊ ንምሕካም ይፍትና። ስለዚ ምስ ኣወዳት ወይ ምስቲ ኣፍቃሪ ኢላ ሒዛቶ ዘላ ወዲ ጥዕና ዘለዎ ፍቕራዊ ርክብ ክምስርታ ኣይክእላን። ንሳ ጥራይ ክትውስን ክትእዝዝ ትደሊ። ንስኻ ወዲ ንኽትከውን ከማን ዕድል ኣይትህበካን እያ። ሓምሻይ፣ ሓንቲ ጓል ምስ ትፋለጥ ወይ ኣፍቃሪት ምሓዝ ምስ ትሓስብ ዘይተኽብረካ ጓል ብፍጹም ኣፍቃሪተይ ክትከውን እያ ኢልካ ክትሓስብ የብልካን። ምኽንያቱ ሓንቲ ጓል ንዘይተኽብሮ ወዲ ፈጺማ ኣይተፍቅርን እያ። የፍቅረካ እየ፣ ይፈትወካ እየ ክትብለካ ትኽእል እያ። ግን ኣብ ኣዘራርባኣ ትንዕቐካ እንተኾይና፣ ንዓኻ ቦታ ዘይትህብ፣ ቀዳምነት ዘይትህብ እንተኾይና ኣይተፍቅረካን እያ ማለት እዩ። ክትዛረበካ ከላ ስርዓት ዘይብሉ ትዛረበካ እንተኾይና፣ ክትቆጽራ ከለኻ ብቐጻሊ ሰዓት ኣሕሊፋ ትመጽእ እንተኾይና፣ ብዙሕ ግዜ ድማ ቆጸራ ትስርዝ እንተኾይና፣ እዚ ከም ዘይተኽብረካ መርኣዪ እዩ። እንተ ደጋጊማቶ ከተስተውዕለሉ እዩ ዘለካ። ግዜ ስለ ዘይብላ እያ። ኣዋልድ ከምኡ እየን ዝብላ ዳበልካ ብዙሕ ምስምሳት ዳፈጠርካ ንገዛእ ርእስኻ ኣይተታልል። ዘይተኽብረካ እንተኾይና ብተግባር ክትሪኦ ኢኻ። ምናልባት ኣብ ልዕሊ ኣወዳት ዘለዋ ኣረኣእያ ታሕቲ መኾኒኡ ምኽንያት ክህሉ ይኽእል እዩ። ግን ድማ ነዚ ኩሉ ናይ ውሽጣ ተዛሪባ፣ ንስኻ እውን ሓጊዝካያ ገዛእ ርእሳ ንምሕካም ወይ ንምቕያር ዘይትፍትን እንተኾይና፣ ርክብኩም ብጣዕሚ ኣሸጋሪ ዳኾነ እዩ ድመጽእ። ሻድሻይ፣ ሓንቲ ጓል ምስ ትፋለጥ ወይ ኣፍቃሪት ምሓዝ ምስ ትሓስብ፣ ኣብቲ ትህባ ነገር ዘይኮነ ኣብቲ ምሳኻ ዘለዋ ነገር ኣቕልብ። ሓደ ሓደ ኣወዳት ከምዚ ገይረላ ብጣዕሚ ተሓጒሳ፣ ኮንሰርት ወሲደያ፣ ጋቢዘያ፣ ብጣዕሚ ደስ ኢልዋ፣ ከምዚ ገይረላ ገለ ይብሉ። ጌርካላ፣ ሂብካያ፣ ጋቢዝካያ ወይ ዝኾነ ንሳ ትፈትዎ ነገር ሂብካያ ብጣዕሚ ተሓጒሳ እንተሪኢኻያ፣ ብኣኻ ዘይኮነት ተሓጒሳ፣ በቲ ዝሃብካያ ነገር እያ። ኣብዚ ኢኹም ድማ ኣወዳት ኣቓልቦ ክትገብሩ ዘለኩም። ብዙሕ ዝተጋነነ ህያብ ምብዛሕ፣ ኢቭን ጽቡቕ ጌርካ ከይፈለጥካያ ኣባኻ ዘለዋ ስምዒት ብርግጽ ከይፈለጥካ ብብዙሕ ህያብ ዳሃብካ ቢዚ ኢኻ ትገብራ። ስለዚ ንስኻ ከም ዝፈተወትካ ትሓስብ ኣለኻ እምበር፣ ንሳ ግን በቲ ትህባ ህያብ እያ ተማሪኻ ዘላ። ስለዚ ኣብቲ ትገብረላ ነገር ዘይኮንካ ከተቕልብ ዘለካ፣ ንዓኻ ብሓቂ ተኽብረካ ዶ ተፍቅረካ ዶ፣ ምሳኻ ጥራይ ኮፍ ኢላ ግዜ ምሕላፍ ትህንጠ ዶ? ሓደ ሓደ ደቂ ኣንስትዮ ኮፍ ኢለን ን10 ደቂቕ ከዕልልኦ ዘይክእላ ወዲ ኣሎ። ህያብ ክቕበላ ከለዋ ግን ንቑሩብ ደቓይቕ ብጣዕሚ የመስግና፣ ከም ዝተገደሳ ጽግዕ ጽግዕ ይብላ። ንሱ ሽዑ ኣብታ ሓጻር ህሞት ከም ዝፈተወቶን ከም ዘፍቀረቶን ኮይኑ ይስምዖ። እዚ ግን ልክዕ ኣይኮነን። ምሳኻ ግዜ ምሕላፍ ዘይትደሊ፣ ኣብ ጥዑም ፍቕራዊ ዕላል ንንውሕ ዝበለ ግዜ ክትኣቱ ዓቕሊ ዘይብላ ጓል፣ በቲ ትህባ ህያባት ጥራሕ እያ ምሳኻ ዘላ።